ሰላም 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 ሰላም። ሎም መዓልቲ ድማ እንታይ ሒዘልኩም መፅእ ኣለኹ? ልምምድ ናይ ንባብ፣ ብዛዕባ ድዑል ከነንብብ ኢና። ብዛዕባ ድዑል፣ ድዑል is a ram፣ ተባዕታይ በጊዕ። ድዑል ተባዕታይ በጊዕ ሳዕሪ ዝምገብ እንስሳ ዘቤት እዩ። ኣብ ዓለም ሓያሎ ዓይነታት ደዓውል ኣለዉታ። ገለ ገለ ደዓውል ቀራናት፣ ገለ ገሊኣቶም ድማ ጓዕማማት እያቶም። ከምኡ ኸኣ ገሊኣቶም ገዘፍቲ ኮልኮላት፣ ገሊኣቶም ድማ ንኣሽቱ ኮልኮላት ኣለዋቶም። ድዑል ስጋኡ ንመግቢ፣ ጸጉሩ ንኣጭረቕቲ፣ ቆርበቱ ድማ ንሳእንን ቁልፍን ጃኬትን ቦርሳን ንምስራሕ የገልግል። ድዑል ካብ ካልኦት እንስሳታት ፍልይ ዝበለ ባህሪ ኣለዎ። እሱ ድማ እንዳተጓነጸ እዩ ዝኸይድ። በዚ መሰረት ንሰብ ድዑል ኢኻ ክንብሎ እንከሎና፣ ምስ ኩሎም ሰባት ዝራጸምን ዝዳፋእን ዝጓነጽን ማለት እዩ ዘስምዕ። ደጊምና እስከ ነንብባ። ደጊምና ነንብባ። ጽቡቓት። ድዑል፣ a ram። ድዑል ተባዕታይ በጊዕ ሳዕሪ ዝምገብ እንስሳ ዘቤት እዩ። ኣብ ዓለም ሓያሎ ዓይነታት ደዓውል ኣለዉታ። ገለ ገለ ደዓውል ቀራናት፣ ገለ ገሊኣቶም ድማ ጓዕማማት እያቶም። ከምኡ ኸኣ ገሊኣቶም ገዘፍቲ ኮልኮላት፣ ገሊኣቶም ድማ ንኣሽቱ ኮልኮላት ኣለዋቶም። ድዑል ስግኡ ንመግቢ፣ ጸጉሩ ንኣጭርቕቲ፣ ቆርበቱ ድማ ንሳእንን ቁልፍን ጃኬትን ቦርሳን ንምስራሕ የገልግል። ድዑል ካብ ካልኦት እንስሳታት ፍልይ ዝበለ ባህሪ ኣለዎ። እሱ ድማ እንዳተጓነጸ እዩ ዝኸይድ። በዚ መሰረት ንሰብ ድዑል ኢኻ ክንብሎ እንከሎና፣ ምስ ኩሎም ሰባት ዝራጸምን ዝዳፋእን ዝጓነጽን ማለት እዩ ዘስምዕ። ሕጂ ድማ ገለ ቃላት ናብ ኢንግሊሽ ተርጒመልኩም ኣለኹ። ድዑል means ram፣ a ram። ኮልኮል፣ tail፣ ኮልኮላት፣ tails። እንስሳ ዘቤት means domestic animals። እንስሳ ዘግዳም፣ wild animals or wild animal። እንስሳታት፣ animals። ዝዳፋእ ወይ ዝጓነጽ ክንብል ከለና ድማ forceful or assertive ማለት እዩ። ቆርበት is skin። ቁልፊ፣ belt። ፍልይ ዝበለ ባህሪ means special trait። የገልግል፣ it is used for። ንመስርሒ means for making። በዚ መሰረት፣ in this instance፣ ጓዕማማት፣ hornless፣ and ቀራናት means horned። I want you to repeat them። ደጋጊምኩም ረኣይዎ። ምንባብ፣ ካብ ምንባብ ኢኻ ቃላት ተኻዕብት። ቃላት ካብ ምንባብ እዩ። ዝተፈላለየ ኣርእስቲ ድማ ክንሽፍን ኣለና። ናይ እንስሳታት፣ ናይ ተፈጥሮ፣ ናይ ሳይንስ፣ ዝተፈላለየ ከነአንግድ ክንክእል ኣለና። ካብኡ ኢና ድማ ዝበዝሑ ቃላት ክንመሃር ንኽእል። ብዝተረፈ ሰሰናዩ ጠጥዕሙ። And thank you for watching. See you in the next video.